እቲ ዝመጽእ ወለዶ መጺኡ ኣሎ፣ ተስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ፣ ነስትዮ፣ ነጽግቦ፣ ነማምቆ፣ ጋቢ ንደርቦ፣ ነሰንዮ፣ ነኽብቦ፣ በቲ ሩባ፣ በቲ ጎቦ፣ ምስ ዓበየ ክዓጅቦ። ይመሃር፣ የጽንዓዮ፣ የንብቦ፣ እቲ ባህሊ፣ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ተኸፈት ሰማይ፣ ተባረኽ ምድሪ፣ ሃበኒ ጣዕሚ፣ ሃበኒ ፍቕሪ፣ ዓይኒ ማይ ዛሪ፣ ዛራ ማይ ህይወት፣ ምዉት ክትንስእ፣ ሓጺቡ ንሞት፣ ይቕረ በል ባሕሪ፣ ሰጊድካ ማህጸን፣ ቃልካ ሃበኒ፣ ደጊም ሞት የለን። ዓኹ፣ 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 ዓኹ። ፍቕሪ ዘይመቅል ካባና ገለል፣ ልሳነ ዘይብል ካባና ገለል፣ ንቤተ ህይወት። ሰላም ዝሰፈኖ፣ ሽሻይ ዝሕፈሶ ሓድሽ ዓመት ከም ዝኸውን እምነተይ ወሰን የብሉን። መስትያት ቤትና ካብ ትጅምር ኣትሒዛ ንሓያሎ ዓመታት ከየቋረጸት ምስ ብዙሕ ሓርጎጽጎጻት ኣብዚ በጺሓ ኣላ። ክሳብ 2022 መወዳእታን ከይተሓለለት ክትሰርሕ ጸኒሓ ኣላ። ካብ 2023 ከኣ ዝነበራ መደባታ ብምስፋሕ ካብቲ ዝነበረቶ ኣዝያ ሓይላን በርቲዓን ንቕድሚት ብምስጓም ሓደሽቲ ኣባላት ጸንቢራ ጽፉፍ ዝኾነ መደባት ከተቕርበልኩም ኣብ ሓቂ ዝተመርኮሰ ዜናታት ሒዛ ከምኡ እውን መዘናግዒታት ቀሪባ ናባኹም ክትመጽእ ከም ዘላ ክነበስረኩም ንፈቱ። ቅድሚ ሕጂ ኣብ ዝተፈላለያ ሃገራት ኣውሮጳን ኣሜሪካን እናተዘዋወርና ብዙሓት ቪድዮታት ሰሪሕና ኢና። ርእይቶታት ህዝቢ ድማ ኣብ ኣህጉርና ኣፍሪቃ እውን ገለ ነገር ክንሰርሕ ስለ ዝሓተቱና ንሎሚ ኣብ ኣፍሪቃዊት ሉል ኣብ ኡጋንዳ ተረኺብና ኣለና። ካብዚ ብምቕጻል ድማ ኣብ ዝተፈላለያ ሃገራት ኣፍሪቃ እንዳዘርና ምስቲ ኣብታ ሃገር ዘሎ ዕድላትን ጸጋታትን ዘሎ ኣውንታዊ ምዕባለታትን ናባኹም ክነቕርበልኩም ኢና። ኣፍሪቃ ኩሉ ግዜ ጸገም፣ ኩሉ ግዜ ሕማም፣ ሽግር፣ ኲናትን መከራን ጥራሕ ኣይኮነን። ኣብ ኣፍሪቃ ብዙሕ ጸጋታት፣ ብዙሕ ዕድላት፣ ብዙሕ ገና ዘይበጻሕናዮም ነገራት ኣለዉ እሞ ተስፋ ዓለም ኣፍሪቃ ስለ ዝኾነት መደባትና እውን ኣብ ኣፍሪቃ ኣተኲርና ክንሰርሕ ምዃንና ቃል እናኣተና እዛ ምጭውትን ሉል ኣፍሪቃን ተባሂላ ዘላ ኡጋንዳ ግን ንሎሚ ንሓድሽ ዓመት መእተዊ 2023 ክትኮነና ሓሪናያ ኣለና። ስለዚ ምክትታልኩም ኣይፈለየና እንዳበልና ክቡራት ተኸታተልቲ መስትያት ቤትና ብናትኩም ፍቕሪ፣ ብናትኩም ሓልዮት፣ ብናትኩም ደገፍ ኣብዚ ብምብጻሕና ከኣ ኣዚና ኢና ነመስግነኩም። ኣብዚ ምሳይ ኮይኑ ካሜራ ዝቐርጽ ዘሎ በዓል ካሜራ ኡጋንዳዊ ድማ ካብ ልቢ የመስግኖ። ነታ ሃገሩ ንብምልእታ ከላልየኒ ዕድለኛ እየ ኣነ ዝብል። ስለዚ ካብ ልበይ የመስግኖ ማለት እዩ። ናብቲ ዝቕጽል መደብና ክስግረኩም እየ። ደጊመ ርሑስ ሓድሽ ዓመት 2023። ሰላም ሰብ ቤትና፣ ርሑስ ሓድሽ ዓመት ልደት ክገብረልኩም። ሽመይ ሳይሞን ተኹላ ኣፈወርቂ፣ ቀመጣይ ሽወደን፣ ናብ ዮሃና መልእኽቲ ክሕልፈልኩም ደልየ። ባባ ተኹላ ኣፈወርቂ፣ ማማ ቅሳን ክረሰንበት፣ ንሓወይ ኤስሮም፣ ንሓፍተይ ሩፍታሌም ኤልዳና፣ ሓቦቦይ ዳዊት፣ ሰበይቱ ደቁን፣ ሓትነይ ሰላም፣ ደቃ ሰብኣያ፣ ኣኮይ ተስፋኪኤል፣ ንኩሎም ፋሚሊ፣ ንኩሎም ህዝቢ ኣብ ኤርትራ ርሑስ ሓድሽ ዓመት ይግበረልኩም። ሰላም ሰላም ኣብ መላእ ዓለም ዘለኹም ኤርትራውያን፣ ከምኡ እውን መስትያት ቤትና ርሑስ ሓድሽ ዓመትን በዓል ልደትን ክኾነልና እንዳተመነኹ፣ በዚ ሂብካና ዘለኻ ዕድል ከኣ ብጣዕሚ ከመስግነካ ይፈቱ። ኣብ ውሽጢ ኤርትራ ዘለዉ ተቐማጦ ኤርትራውያን ከኣ ንዕኦም እውን ርሑስ በዓል ሓድሽ ዓመትን በዓል ልደትን ክኾነሎም እንዳተመነኹ፣ ዓመተ ሰላም፣ ዓመተ ራህዋ፣ ኲናት ዝውድኣሉ፣ ሰላም ዝሰፍነሉ ክኾነልና እንዳተመነኹ፣ ሓንቲ ክብሎም ዝደሊ ግን ኣብ ደቅኹም እምበር ኣብቲ ስርዓት ኣይትእመኑ፣ ኣብ መንእሰያት ዓድኹም እምበር ኣብቲ ስርዓት እውን ክትኣምኑ ከም ዘይብልኩም፣ ኣደዳ ኲናትን ሽግርን ጌርና ዘሎ ንሱ እዩ እሞ ኣባና ክትኣምኑን ኣብቲ መንእሰይ ዘሎ እውን ክትኣምኑ እምሕጽነኩም ማለት እዩ። ርሑስ ሓድሽ ዓመትን በዓል ልደትን ክኾነልና እንዳተመነኹ፣ ብጣዕሚ እየ ዘመስግን። የቐንየለይ። ቻው ቻው። ክቡራት ተኸታተልትና፣ ሓድሽ ዓመት ብሓጎስ ተብዕልዎ ከም ዘለኹም እምነትና እዩ። ኣብ ዝተፈላለየ ኩርናዓት ዓለም ኮንኩም ንሓድሽ ዓመት ንምቕባል ትዳለዉ ከም ዘለኹም ነብስና ይነግረና ኣሎ። ገሊኹም ኣብ ኣዝዩ ቀዝሒ ዝዓብለሎ ኩነታት ኣየር ትርከቡ ኣለኹም፣ ገሊኹም ኣብ ውዑይ ዝበለ፣ ገሊኹም ድማ ኣብ ማእከላይን ምቹእን ከባቢ ክፍለ ዓለም ትርከቡ ኣለኹም። ንሕና ዘለናዮ ቦታ ንሓድሽ ዓመት ኣብ ደገ ኾንካ ምስ ዝተፈላለየ ፍሩታታት ናይዚ ዓዲ፣ ምስ ኣሕምልቲ፣ ምስ ደሓን ዝኾነ ናይ ተፈጥሮ ምግብታት ኣሳኒኻ ብነጻነትን ብሓርነትን ተብዕሎ ኣጋጣሚ እዩ ተኸፊቱልና ዘሎ። ነቶም ሎሚ ቅነ ኣብ ኣሜሪካን ካናዳን ኣብ ሕማቕ ኩነታት ኣየር፣ ኣብ ውርጪ፣ ኣብ ህቦብላዊ ንፋስ፣ ኣብ ከቢድ ኩነታት ኣየር ዝቐነኹም፣ ካብቲ ዝቐነኹም ኣውፅእ ኢልኩም ኣብ ደሓን ዝኾነ ኩነታት ኣየር ተሰጋጊርኩም ነዚ ሓድሽ ዓመት ተብዕልዎ ከም ዘለኹም ትምኒትና እዩ ወይ እምነትና እዩ። ካብዚ ቀጺልና ነቲ ካብዚ ኡጋንዳ ካብ ጂንጃ ዝበሃል ከተማ ዝፍልፍል ጻዕዳ ፈለግ ኒል ናብኡ ክንወስደኩም ኢና። ብኣካል ኣብኡ ተረኺብና ዝቐረጽናዮ ቪድዮታት ክህሉ እዩ። ጻዕዳ ፈለግ ኒል ከም ዝፍለጥ ካብ ኡጋንዳ እዩ ዝብገስ። ስለዚ ናይ ዓለምና ኣዝዩ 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 ነዊሕ ዝኾነ እንደገና ከዓ ትርጉም ዘለዎ ፈለግ እሞ ብዛዕባኡ ገለ ክንብል ኢና። ምክትታልኩም ኣይፈለየና። ደጊምና ርሑስ ሓድሽ ዓመት 2023 ይግበረልኩም። ኦኻየ ሰናይ ቅነ ይኹን ደስታ ልበይ፣ ዘመና ይባረኽ ሸዊት ዓደይ፣ ጽማተይ ክረዊ ካብ ሰርብኻ፣ ሕሰምካ ኣኽለኒ ሓደራኻ። ኦሆሆይ ላላሎ ኦሆሆይ ላሎ። ርሑስ ሓድሽ ዓመት 2023 ንግበረልኩም ክቡራት ተኸታተልቲ መስትያት ቤትና። ሕጂ ንርከበሉ ዘለና ቦታ 115 ኪሎ ሜትር ኣቢሉ ርሕቀት ዘለዎ ጂንጃ ዝበሃል ከተማ እዩ። እዚ ዘለናዮ ቀላይ ወይ ድማ ሩባ ፈለግ ኒል፣ ጻዕዳ ፈለግ ኒል፣ ሓደ ሓደ እዋን እቲ ዝዓበየ ናይ ዓለምና ፈለግ ተባሂሉ ብሓደ ሓደ ክኢላታት ይጥቀስ እዩ። ካልእ ግዜ ከዓ ፈለግ ኒል ካልኣይ ዝነውሐ ፈለግ እዩ፣ ኣማዞን ይቕድሞ እዩ ተባሂሉ ክትዕ ይለዓል እዩ። ብዝኾነ ግን ኣዝዩ ነዊሕ ዝኾነ ፈለግ እዩ። እዚ ጻዕዳ ፈለግ ኒል ካብ ኡጋንዳ ካብዚ ዘለናዮ ቦታ ካብ ጂንጃ እዩ ዝብገስ። ሰማያዊ ፈለግ ኒል ከኣ ካብ ኢትዮጵያ እዩ ዝብገስ። እዚ ጻዕዳን ሰማያውን ፈለግ ኒል ክልቲኡ በብኣንፈቱ ተጓዒዙ ኣብ ርእሰ ከተማ ሱዳን ኣብ ካርቱም ምስ ተራኸበ ድማ ብሓንሳብ ተሓዊሱ ናብ ግብጺ ይውሕዝ እሞ ብግብጺ ኣቢሉ ድማ መወዳእታኡ ናብ ማእከላይ ባሕሪ ይፈስስ ማለት እዩ። ጂንጃ ኣብ ኡጋንዳ እቲ ፍልፍል ናይቲ ጻዕዳ ኒል ካብዚ ስለ ዝብገስ ድማ እዚ ቦታ እዚ ብዙሓት በጻሕቲ ይበጽሕዎ እዮም። ብዙሓት ኤርትራውያን እውን ቅድሚ ሕጂ በጺሕኩሞ ክትኮኑ ትኽእሉ ኢኹም ዝብል ግምት ኣለኒ። ኣብዚ ሰዓት እዚ ምናልባት ቅንያት ክራማት ስለ ዝኾነ ማይ ዝሃርመሉ እዋን ስለ ዝኾነ ብዙሕ ጸሓይ የለን። ብዝኾነ ግን እቲ ትርኢት ኣዝዩ ደስ ዘብል እዩ ዘሎ። ጽቡቕ ኩነታት ኣየር እዩ ዘሎ። ኣብ ጃልባና ኮይና ንኹሉ እቲ ኣብ ጂንጃ ኣብ ምንጪ ፍልፍል ናይ ጻዕዳ ፈለግ ኒል ንከታተሎ ኣለና ማለት እዩ። ብዛዕባኡ ካልእ ተወሳኺ ሓበሬታ ጸኒሐ ክምለሰኩም እየ። ክሳብ ሽዑ ግን ምሳና ኣብ ሓድሽ ዓመት ኣብ ኡጋንዳ ኣብ The Pearl of Africa ናይ ኣፍሪቃ ሉል ጽንሑ። የቐንየለይ። ፍትሒ ክነግስ፣ ሰላም ክነፍስ፣ ጉሁይ ክድበስ፣ ራህዋ ክወርስ፣ ንዓኒ እዋን፣ እዋን ናይ ደስደስ፣ ንዓኒ ዘመን፣ ዘመነ ሓጎስ፣ ላኣሉላ፣ ላኣሉላላ፣ ላኣሉላ፣ ላኣሉላላ፣ ላኣሉላ፣ ላኣሉላላ። ኦሆ፣ ላለይ፣ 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 ላለይ። ተኸፈት ሰማይ፣ ተባረኽ ምድሪ፣ ሃበኒ ጣዕሚ፣ ሃበኒ ፍቕሪ፣ ዓይኒ ማይ ዛሪ፣ ዛራ ማይ ህይወት፣ ምዉት ክትንስእ፣ ሓጺቡ ንሞት፣ ይቕረ በል ባሕሪ፣ ሰጊድካ ማህጸን፣ ቃልካ ሃበኒ፣ ደጊም ሞት የለን። ዓኹ፣ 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 ዓኹ። ፍቕሪ ዘይመቅል ካባና ገለል፣ ልሳነ ዘይብል ካባና ገለል፣ ንቤተይ ይውሕ ሰላም እየ ሰላም፣ ወገነይ ይባ ሰላም እየ ሰላም፣ ላኣሉላ፣ ላኣሉላ። ሓወልቲ ማህተማ ጋንዲ ናይ ቀደም ናይ ህንዲ መራሒ ስለምንታይ ኣብ ጂንጃ ኣብ ፍልፍል ናይ ጻዕዳ ፈለግ ኒል ተተኺሉ ኢልኩም ትግረሙ ትህልዉ ኢኹም። ክቡራት ተኸታተልቲ መስትያት ቤትና፣ ማህተማ ጋንዲ ዝፍለጠሉ ምኽንያት ሓደ ኣብ ዓለም ዝግበሩ ብጎነጽ ዝካየዱ ቃልሲ ይቃወም እዩ ነይሩ። ከምኡ ድማ ንሰላም እዩ ዝዝምር ነይሩ። ዓብዪ ሽም ኣትሪፉ ድማ ካብዛ ዓለም ብሞት ካብ ዝፍለ፣ ኦረዲ ኣብ 1948 እዩ ካብዛ ዓለም ብሞት ተፈልዩ። ኣብ መወዳእታ ህይወቱ ምስ ሓለፈ ማህተማ ጋንዲ ናቱ ሬሳ ገለ ክፋሉ፣ ገለ ካብቲ ናቱ ዝተቓጸለ ክፋል ኣካላቱ ኣብዚ ምንጪ ፍልፍል ናይ ፈለግ ኒል ክንስነስ እዩ ሓቲቱ። በዚ ምኽንያት ድማ ናይ ማህተማ ጋንዲ ኣካላት ተቓጺሉ ኣብዚ ማይ እዚ ተቐሚጡ ስለ ዝርከብ፣ መንግስቲ ዩጋንዳ ድማ ኣብዚ ቀንዲ ቦታ ናቱ ሓወልቲ ተኺሉ ይርከብ ኣሎ ማለት እዩ። በዚ ምኽንያት እዚ ከዓ ማህተማ ጋንዲ ኣብዚ ቦታ ሓወልቲ ናቱ ክረአ ኮይኑ ዘሎ ማለት እዩ። ናብ ዝቕጽል ፕሮግራምና ክንሓልፍ ኢና። ምሳይ ጽንሑ። ክቡራት ተኸታተልቲ መስትያት ቤትና፣ ኣብ 2023 ነቲ ናይ ጂንጃ ፍልፍል ናይ ጻዕዳ ፈለግ ኒል ገዲፍና ናብ ቀላይ ቪክቶርያ ኣቲና ኣለና። እዚ ቀላይ እዚ ኣዝዩ ዓቢ ቀላይ እዩ። ኣብ ዓለም ብኻልኣይ ደረጃ ዝስራዕ ጽሩይ ማይ፣ ጨዋም ዘይኮነ ጽሩይ ማይ ዘለዎ ቀላይ ተባሂሉ ይፍለጥ። ኣብ ማእከል ዩጋንዳ፣ ኣብ ካምፓላ፣ ኣብ ጂንጃ፣ ንብዙሓት ከተማታት ኡጋንዳ ዘዳወበ እዩ። ጥራሕ ንከተማታት ዘይኮነ ንኻልኦት ሃገራት ኣፍሪቃ እውን ዘዳወበ ቀላይ እዩ። እዚ ቀላይ እዚ ንኡጋንዳ፣ ንታንዛንያን ንኬንያን የራኽበን። እቲ ዝበዝሐ ክፋሉ ታንዛንያ ክትጥቀመሉ ከላ፣ ብኻልኣይ ደረጃ ድማ ኡጋንዳ ትጥቀመሉ። እቲ ዝነኣሰ ክፋል ናይ ቪክቶርያ ቀላይ ከኣ ኬንያ ትወስዶ ማለት እዩ። ኣብዚ ቀላይ እዚ ዝተፈላለዩ ዓሳታት ኣለዉ። ከተማታት ኡጋንዳ እውን ካብዚ ቀላይ ማይ ብምውፃእ ናብ ዝተፈላለየ መዓላ፣ ናብ ዝስተን ናብ ሕርሻን የውዕልኦ። ኡጋንዳ ከም ብተፈጥሮ ሓንቲ ኣዝያ ብማይ ዝሃብተመት ሃገር ከም ምዃና መጠን ኣብ ውሽጣ ምንጪ ፈለግ ኒልን ከምኡ እውን ዓበይቲ ቀላያትን ኣለውዋ። ቪክቶርያ እቲ ኣዝዩ ዝዓበየ ቀላይ ናይዚ ሃገር እዩ። እቲ ሒዝዎ ዘሎ ስፍሓት ኣዝዩ ኣዝዩ ዓብዪ እዩ። ዳርጋ ገለገለ ሃገራት በቲ ስፍሓት ናይቲ ቀላይ ጥራሕ ሙሉእ ሃገር ክኾና ዝኽእላ ዘለዋ ኣለዋ። ስለዚ ኣብዚ ምህላው ዳርጋ ኣፍሪቃ ዘለዋ ተፈጥሮ፣ ኣብዚ ዘሎ ዕድላት ናይ ምስትምቓር ትምህርቲ እዩ ክብሎ ዝኽእል ኣነ ብወገነይ። ስለዚ እቲ ጉዕዞና ገና ቀጻሊ እዩ ዘሎ። ንጂንጃ ገዲፍናዮ ኢና፣ ንምንጪ ጻዕዳ ፈለግ ኒል ሓዲግናዮ ኢና፣ ኣብ ቀላይ ቪክቶርያ እውን ኣለና። ካብኡ ወፂና እውን ናብ ካልእ ቦታ ክንከይድ ኢና። ክቡራት ተኸታተልቲ መስትያት ቤትና፣ ደጊምና ርሑስ ሓድሽ ዓመት፣ እንቋዕ ናብ 2023 ብሰላም ኣሰጋገረኩም እናበልና፣ መደባትና ገና ቀጻሊ እዩ ዘሎ። ናብቲ ዝቕጽል መደባትና ክንሓልፍ ኢና። ናይ ዮሃና መልእኽትታትኩም ይበጽሓና ኣሎ። በብግዜኡ ድማ ናባኹም ክነቕርቦ ኢና። እንደገና ርሑስ ሓድሽ ዓመት። ሰላም ዛኪ፣ እዚ ዕድል እዚ ስለ ዝሃብካኒ ከመስግነካ ይደሊ። ቀጺለ ንመላእ ህዝቢ ኤርትራ ኣብ ውሽጥን ኣብ ደገን እንቋዕ ናብ ሓድሽ ዓመትን በዓል ልደትን ኣብጽሓና ክብል ይደሊ። ብምቕጻል ኣብ ሃገርና ስርዓተ ሕግን ፍትሕን ንምንጋስ ናይ ኩላህና ዜጋታት ሓላፍነት እዩ እሞ ሓላፍነትና ንዋጻእ ክብል ይደሊ። ብጥቕማ ጥቕሚ መጋበርያ ስርዓት ኮንኩም ዘለኹም ዜጋታት ከኣ ኢድኩም ክትስሕቡ የተሓሳስብ። ደጊመ ንመላእ ህዝቢ ኤርትራ ኣብ ውሽጥን ኣብ ደገን እንቋዕ ናብ ሓድሽ ዓመትን በዓል ልደትን ኣብጽሓና። ሰላም። ሰላም፣ ሰላም፣ ሰላም ዝኸበርካ ህዝበይ። ኣነ እዛ ትርእይዋ ዘለኹም ዓባይ መኪና ሒዘ ካብ ሃገረ ነርወይ ተበጊሰ ናይ ብዙሕ ሃገራት ኤውሮጳ ናይ ዝተፈላለየ ሃገራት ዶባት እንዳጠሓስኩ ብሰላም ብናጽነት ንብረተይ ጽዒነ ኣብ ዝደለኽዎ በጺሐ ይመላለስ። ግን እዚ ናጽነት እዚ፣ እዚ ከም ድላይካ ናይ ምስራሕ ዕድል እዚ ኣብ ዓድና እንተዝኸውን ኢለ ብዙሕ ግዜ ብውሽጠይ የስተንትን፣ ይምነ፣ ይቐንእ ኸኣ። ስለዚ ህዝበይ፣ ዘበነ ለውጢ፣ ዘበነ ተምሃር ተምሃራይ፣ ዘበነ ሕረስ ሓረስታይ፣ ዘበነ ንገድ ነጋዳይ ክኾነልካ እናተመነኹ፣ ርሑስ ሓድሽ ዓመት ንኹሉ ህዝቢ ኤርትራ፣ ነቦይ ወላድየይ፣ ከምኡውን ንኹሎም የሕዋተይ የቐንየለይ። መጀመርታ ነዚ ዕድል እዚ ንዝሃብኩምኒ መስትያት ቤትናን ከምኡውን ዛኪ ሓውናን መሳርሕቱን ካብ ልቢ የመስግነኩም። ብምቕጻል ስመይ ደጀን ገዛኢ ይበሃል፣ ተቐማጢ ዩናይትድ ኪንግደም ኢንግላንድ። ብምኽንያት ሓድሽ ዓመት ናይ ዮሃና መልእኽተይ ንዘሕልፈሎም ኣብ ውሽጢ ኤርትራ ንዝርከቡ ስድራ ቤተይን ኣሕዋተይን ከምኡውን ፈተውተይን ቤተሰበይን ከምኡውን ንኹሉ ህዝቢ ኤርትራ ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ራህዋ፣ ዓመተ ቅሳነት ክገብረሉ፣ ሰላምን ፍቕርን ስኒትን ዝመልኦ ሓድሽ ዓመት ንክመጸና ካብ ልቢ ይምነ። ከምኡውን ንብምልእኹም ኣብ ውሽጢ ኣብ ኤውሮጳ ይኹን ናብ ካናዳ ኣሜሪካ ንዘለኹም ንብምልእኹም ኤርትራውያን ርሑስ ሓድሽ ዓመት ክኾነልና፣ ሰላም ኮይኑ ንሃገርና እንምለሰሉ እዋን ክኾነልና ካብ ልቢ ይምነ። ብምቕጻል ኩልኹም ኣብ ኢንግላንድ ዘለኹም የዕሩኽተይ ርሑስ ሓድሽ ዓመት፣ ከምኡውን ኣብ ኣውሮጳ፣ ኣፍሪቃ ኣብ ኩሉ ዘለኹም ንደገፍቲ ኣርሰናል ከኣ በዚ ምኽንያት ርሑስ ሓድሽ ዓመት፣ ዓመትና ዋንጫ ሒዝና ንዛዝማ ዓመት ይግበረልና። ታንክ ዩ መስትያት ቤትና፣ ርሑስ ሓድሽ ዓመት ደጋጊመ። ሰላም ዝኸበርካ ዘካርያስ ሓውና፣ መጀመርታ ነዚ ዕድል ምሃብካ ኣዝየ የመስግን። ብምቕጻል ኣብ ውሽጢ ዓድን ኣብ ደገን ዝርከብ ህዝቢ ኤርትራ ርሑስ ሓድሽ ዓመትን ቅነ በዓል ልደትን ይግበረልና ይብል። ብምቕጻል ምሉኣት ስድራ ቤተይ፣ ፈተውተይ፣ መቕረበይ፣ ንኹሉ ህዝቢ ኤርትራ ድማ ርሑስ ሓድሽ ዓመትን ቅንያት በዓል ልደትን ይግበረልና ይብል። ብምቕጻል በዚ ሎሚ ዕለት 28 12 2022 ናይ ኣቡነ ፍቕረ ማርያም ሓጎስ ምስ ካልኣይ ርእሶም ካብ እስር ቤት ወፂኦም ዝብል ጥዑም ቃል ብስራት ዝሰማዕናሉ መዓልቲ እዩ እሞ ንኣምላኽ ነመስግን። ርሑስ ሓድሽ ዓመትን በዓል ልደትን ከዓ ክገብረሎም ይምነ። ንተሪፉ ዘሎ ህዝቢ ኤርትራ ኣብ እስር ቤት መዋፅኦ ክፈጥረሉ፣ ኣብ ሽግርን መከራን ዘሎ ድማ ራህዋን ሰላምን ክፈጥረሉ ይምነ። የቐንየለይ። ርሑስ ሓድሽ ዓመት ይግበረልና ኣፍሪካውያን ኣሕዋተይ። Yeah, I would like to wish all my people from Eritrea, everywhere all around the world, a happy new year. Yeah, enjoy the new year we're going to. I love you so much. ሰላም ሰላም ዛኪ፣ ብምቕዳም ንዝገበርካልና ዕድመ ወይ ንዘቕረብካልና ዕድመ ከመስግን ይፈቱ። ኣስዕብ ኣቢለ ድማ ርሑስ ሓድሽ ዓመት ክኾነልካ ይምነ። ከምኡ ድማ ንክብርቲ በዓልቲ ቤተይ ርሑስ ሓድሽ ዓመት ክኾነላ ይምነ። ኣስዕብ ኣቢለ እውን ንመላእ ስድራ ቤተይ ርሑስ ሓድሽ ዓመት ክኾነሎም፣ ንዓመታ ገጽ ንገጽ እንተረኣይና ብሓንሳእ ንውዕሎ ክገብረና ከዓ ሰናይ ትምኒተይ ይገልጽ። ከምኡ ከዓ ንመላእ ህዝቢ ኤርትራን ንመላእ ህዝቢ ትግራይን ሰላምን ቅሳነትን ዘለዋ ዓመት ክትኮነሉ ሰናይ ትምኒተይ ይገልጽ። ወደሓንካ ዛኪ ሓወይ፣ የቐንየለይ። ሰላም ሰላም፣ ኣምላኽ ብዛዕባ ይኹን። ኣዳለውቲ መስትያት ቤትና፣ ዘምኬል በራኺ ይበሃል፣ ካብ ሽወደን እየ። ብምቕጻል ንመላእ ህዝቢ ኤርትራን ዓለምን ርሑስ ሓድሽ ዓመት ክኾነልና ይምነ። በዛ ኣጋጣሚ ንክብርቲ በዓልቲ ቤተይ ፍትሓዊት መሓሪ ምስ ደቀይን ርሑስ ሓድሽ ዓመትን ልደትን ይብል። ንኣቦይ በራኺ ሳርያ፣ ንኣደይ እውን ምሕረት ወልደንኪኤል፣ ንምሉኦም ኣሕዋተይን ምስ ስድራ ቤታቶም ርሑስ ሓድሽ ዓመት ልደትን ይምነ። ንዓመታ ጥዑም ንፋስ ሰላም ነፊሱ ምስ ስድራናን ኣብ መሬትናን ኮይንና ክነብዕሎ ተስፋ ይገብር። በዛ ኣጋጣሚ እውን ንዓኹም ንኣዳለውቲ መስትያት ቤትና ነዚ ዕድል ብምፍጣርኩም ምስጋና ይግባአኩም እዩ እሞ ርሑስ ሓድሽ ዓመት ልደትን ይብል። ፍትሕን እፎይታን ንህዝቢ ኤርትራ። የቐንየለይ። ሰላም ሰላም ኣሕዋት፣ ሓውኹም ካፒታል እየ ካብ ከተማ ኡትሪኽት ሆላንድ። በዚ ናይ መስትያት ቤትና ተዋሂብና ዘሎ ዕድል ናይ ሰላምታ ንኩሉ ኣብ ኤርትራ ዘሎ ህዝብና ኣብ ሽግርን ራህዋ ክወርደሉ እምነ። ንኩሉ ኣብ ቀርኒ ኣፍሪቃ ሰላም እምነ። በዚ ምኽንያት ከዓ ሰላማት ንኩላትኩም ኣብ ውሽጥን ደገ ዘለኹም ኣሕዋትና ማለት እዩ። ሓቢርና ንስራሕ፣ ዓወትና ኣብ ቀረባ እዩ። ቻው ቻው። ሰላም ሰላም ዛኪ፣ ከመይ? ሓውኹም ፍስሃየ ካብ ዓዲ እንግሊዝ ማለት እዩ። ቀዳምነት ብዝገበርካልና ዕድል ኣዝየ የመስግነካ። ብዝተረፈ ከምቲ ዝበልካዮ ማለት እዩ፣ ሰላምታ ሰላም ክብልዎ ዝደሊ ብምልኦም ስድራ ቤተይ ኣብ ኤርትራ ይኹኑ ኣብ ደገ ዝቕመጡ ማለት እዩ፣ ከምኡ እውን ንፈተውተይ፣ ንኣዕሩኽተይ፣ ንመቕርበይ ማለት እዩ። ብዝተረፈ ብዝያዳ ድማ ንህዝቢ ትግራይ እንኳዕ ካብ ዘበነ ኲናት ውግእ፣ ወረ ውግእ ናብ ዘበነ ሰላም ኣብቅዓካ ክብሎ ይደሊ። እንኳዕ ሓጎሶ። ከምኡ ድማ ንህዝቢ ዓለም ንኩሉ ሓፈሻዊ ዘበነ ሰላም፣ ዘበነ ራህዋ፣ ቅሳነት ክገብረሉ ትምኒተይ ይገልጽ ማለት እዩ። ሓፈሻዊ እንዳመስገና ኢና። ቴንክ ዩ ዛኪ፣ የቐንየልና። ሰላም ሰላም፣ ዘካርያስ፣ ከመይ ውዒልካ? ርሑስ ሓድሽ ዓመትን በዓል ልደትን ይግበረልና ንዓኻ፣ ንሙሉእ ስድራ ቤትካን፣ ከምኡ እውን ንሙሉእ ዓለም ዓመተ ሰላምን ራህዋን ፍትሕን ይግበረልና። ኣነ ክብሎ ደልየ ዘለኹ ንኣብ ደገ ንርከብ ኤርትራውያን ፍልልያትና ኣጽቢብና ኢህን ምሂን ንበሃለሉ ዓመት፣ ኣብ ሃገርና ለውጢ ነምጽኣሉ ዓመት ክኾነልና ይምነ። በተረፈ ነዚ ዕድል እዚ ዝሃብካና ብጣዕሚ የመስግን። ደጊመ ርሑስ ሓድሽ ዓመትን በዓል ልደትን ዓመተ ለውጥን ይግበረልና። የቐንየልና። ሰላም መዓልቲ። ሰላም ሰላም ዘካርያስ ሓወይ፣ መጀመርያ ንዓኻ ሰላም ክብለካ ፈቱ፣ ከምኡ እውን ብተቕርቦ ነገራት ብጣዕሚ እየ ዘድንቐካን ብጣዕሚ እየ መደብካ ዝፈትዎን ማለት እዩ። ኣሳው ርሑስ ሓድሽ ዓመት ይግበረልካ። ዓመተ ሰላም፣ ዓመተ ራህዋ፣ ዓመተ ቅሳነት፣ ምስ ፋሚልኻ፣ መተዓቢትኻ፣ ኣዕሩኽትኻ። ንዓይ እውን ከምኡ ማለት እዩ። መተዓቢተይ፣ ኣዕሩኽተይ፣ ቤተሰበይ፣ ንኹሎም ርሑስ ሓድሽ ዓመትን ዓመተ ሰላምን ዓመተ ፍቕርን ክኾነልና እፈቱ። እዛ ዓመት እዚኣ ዝረኣናያ ኢና፣ ክንደይ ሓዚንና፣ ክንደይ ንፈትዎም ሰባት ዝኸሰርናላ ዓመትን እያ እሞ፣ 2023 ከኣ መባልዕትና ክትከውን I hope፣ ተስፋ ይገብር። ብምቕጻል፣ መደብካ ኣጆኻ ቀጽሎ፣ በርትዕ ክብለካ እፈቱ። ዘካርያስ ሓወይ፣ thank you። ፍትሒ ክነግስ፣ ሰላም ክነፍስ፣ ጉህይ ክድብስ፣ ራህዋ ክወርስ፣ ንዓኒ እዋን፣ እዋን ናይ ደስደስ፣ ንዓኒ ዘመን፣ ዘመነ ሓጎስ። ላኣሉላ፣ ላኣሉላላ፣ ላኣሉላ፣ ላኣሉላላ፣ ላኣሉላ፣ ላኣሉላላ። ኦሆ፣ ላለይ፣ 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 ላለይ። ተኸፈት ሰማይ፣ ተባረኽ ምድሪ፣ ሃበኒ ጣዕሚ፣ ሃበኒ ፍቕሪ፣ ዓይኒ ማይ ዛሪ፣ ዛራ ማይ ህይወት። እዛ ብኣፍሪቃዊት ሉል ተባሂላ እትጥቀስ ኡጋንዳ፣ 45 ሚልዮን ህዝቢ ዝነብርዋ ኮይኖም፣ ኣብ ርእሲ ከተማኣ ኣብ ከተማ ካምፓላ ድማ 1.5 ሚልዮን ህዝቢ ይነብሩ። ካብዞም ኣብ ካምፓላ ዝነብሩ 1.5 ሚልዮን ህዝቢ፣ ብዓሰርተታት ኣሽሓት ዝቑጸሩ ኤርትራውያን ድማ ብስደት ኣብዚ ዓዲ መጺኦም፣ ገሊኦም ኣብ ስራሓት ንግዲ፣ ገለ ድማ ኣብ ዝተፈላለየ ካልእ ተመሳሳሊ ስራሓት ተዋፊሮም፣ ገለ እውን ብዘይ ስራሕ ኣብዚ ከተማ ብስደት ተዓቒቦም ዝነብሩ እዮም። ካምፓላ ካብተን ኣብ ዓለም ንኤርትራውያን ብደሓን ኣገባብ ተቐቢለን፣ ተጸሚመን ዘንብራ ዘለዋ ከተማታት ዓለምና ሓንቲ እያ። ኡጋንዳውያን ከኣ ብተፈጥሮ ዝሕል ዝበሉን ልስልስ ዝበለ ጠባይ ዘለዎምን ህዝቢ ኮይኖም ረኺበዮም ኣለኹ። ከተማ ካምፓላ ኣዝያ ዓባይ ከተማ ከም ምዃና መጠን ጽርግያታታ ኣዝዩ ጸቢብ እዩ። መብዛሕትኡ ከኣ ዝተፈሓሓረ ጽርግያታት እዩ። በዚ ምኽንያት ብዙሓት ሰባት ኣብ መጓዓዝያ ይሽገሩ እዮም። ኣብዛ ከተማ ማእለያ ዘይብለን ናይ ቱክቱክ ወይ ድማ ሞተር ብሽክለታታት ይንቀሳቐሳ። ምናልባት ቁጽረን ብሚልዮናት ክግመት ይኽእል እዩ። ኣብዚ ዓዲ ቦዳ ቦዳ ብምባል ይጽውዕወን። እተን ሞተር ሳይክላት ናይ ብሓቂ ንኽትስቀለን መጀመርያኻ ብፍላይ እንተኾይኑ ኣዝየን ዘርዕዳ እየን። ብዙሕ ሓደጋታት እውን ስለ ዝፍጽማ ኣብዚ ከተማ ካብተን ቀንዲ ንሓደጋ ዝተቓልዓ ናይ መጓዓዝያ ዓይነት እየን ማለት እዩ። ብዝኾነ ግን፣ እዛ ሃገርን እዛ ከተማን ንዝተፈላለዩ ካብ ደቡብ ሱዳን፣ ካብ ኤርትራ፣ ካብ ኢትዮጵያ፣ ካብ ኮንጎ፣ ካብ ዝተፈላለያ ጎረባብቲ ሃገራት መጺኦም ኣብዚ ዓዲ ንኽነብሩ ሙሉእ ውሕስነት ዝሃበት ሃገር እያ። ስለዚ በዚ ድማ ኡጋንዳ ክትምስገን ዝግባኣ እያ። እዞም ብዓሰርተታት ኣሽሓት ዝቑጸሩ ኤርትራውያን እውን ኣብዚ ዓዲ ዝተፈላለየ ቦታታት እናተንቀሳቐሱ ንኽሰርሑን ወይ እውን ብዘይ ስራሕ ናብ ካልእ ሃገር ንምስግጋር ንኽጽበዩ ዕድል ተዋሂብዎም ስለ ዘሎ ብስም መስትያት ቤትና ንኡጋንዳን ህዝባን ክነመስግና ንፈቱ። ናብ ዝቕጽል ትሕዝቶ ክንሰግር ኢና። ክቡራት ተኸታተልቲ መስትያት ቤትና፣ ኣብ ኡጋንዳ ምስ ኣፍሪቃዊት ዑንቂ ኣብ ሓድሽ ዓመት ምሳና ጽንሑ። ሰናይ ምክትታል። ኣብ ሓድሽ ዓመት ብዙሕ ዓይነት መብጽዓታት ዝኣትዉ ሰባት ኣጋጢሞምኹም ኣለዉ ዶ? እቲ ዝኣተውዎ መብጽዓ ግን መብዛሕትኦም ሰባት ከም ዘየተግብርዎ ዝተፈላለዩ መጽናዕታዊ ጽሑፋት ይገልጹ። ስለዚ እንኣትዎ መብጽዓታት ብምኽንያት ሓድሽ ዓመት ዘይኮነ፣ ብምኽንያት እታ እትቕጽል ሓዳሽ መዓልቲ ክኸውን እንከሎ እዩ ኣዝዩ ውጽኢታዊ ዘለዎ እሞ፣ ንሕና ብወገንና ኣብ ሓድሽ ዓመት ብዙሕ መብጽዓታት እንተዘይገበርኩም ንምሕጸነኩም። ምናልባት ገለገለ ሰባት ዘለዎም ሕማቕ ኣመል፣ ሕማቕ ወልፍታት፣ ሕማቕ ጠባይ፣ ዝኾነ ክልውጥዎ ዝደልዩ ኣብ ህይወቶም ኣብ ሓድሽ ዓመት ዕለት 1 ክትከውን እንከላ ብምሉኡ ክቕይርዎ ይፍትኑ እዮም። ከምኡ ንምግባር ግን ኣዝዩ ኣጸጋሚ ምዃኑ ክኢላታት ይሕብሩ። ምኽንያቱ ዝነበረካ ንዓመታት ዝተለማመድካዮ ወልፍታት ይኹን ካልእ ካልእ ነገራት ብቕጽበት ክትገድፎ ኣይከኣልን እዩ። ኩሉ ፕሮሰስ ኣለዎ፣ መስርሕ ኣለዎ። ስለዚ ቀስ እናበልካ ኢኻ። ምናልባት ኣብታ ቀዳመይቲ መዓልቲ ናይ ሓድሽ ዓመት ነቲ ዝነበረካ ነገራት ክትቅንሶ፣ ኣብ ዝቕጽል ወርሒ ድማ ካብኡ ክተጉድሎ፣ ንዝቕጽል ወርሒ ድማ ብዕጽፊ ክተጉድሎ፣ ከምኡ እናበልካ ኣብታ መላእ ዓመት ደሓን ዝኾነ ውጽኢት ክትረክብ ትኽእል ኢኻ። ስለዚ ንኣካላትና፣ ንሓንጎልና ብመብጽዓታት፣ ብዘይንፍጽሞም መብጽዓታት፣ ካብ ሪያሊቲ ወጻእ ብዝኾነ፣ ውድዓዊ ብዘይኮነ ኣገባብ ኣይነጨንቆ። ስለዚ ሓድሽ ዓመት ክመጽእ እንከሎ ብተስፋ ንቀበሎ። ሓድሽ ነገር፣ ሓድሽ ሓሳብ፣ ሓድሽ ምዕባለ ክንልውጥ ምናልባት ተስፋ ክህልወና ይኽእል እዩ። ግን ከኣ ንሓንጎልና ካብ ዝግብኦ ንላዕሊ ክነጨንቆ የብልናን ኢና ንብል። ክቡራት ተኸታተልቲ መስትያት ቤትና፣ እንቋዕ ናብ ሓድሽ ዓመት 2023 ኣብቅዓኩም። ሰላም መስትያት ቤትና፣ ነዚ ዕድል እዚ ስለ ዝሃብካና ብጣዕሚ እንዳመስገንኩ፣ ኣብ ኣስመራ ንዘለዋ ኣሕዋተይ ሰላምታ ከብጽሕ፣ ንልዋም ምሩጽ ምስ ደቃ፣ ንሳሮን ምሩጽ ምስ ደቃ፣ ርሑስ ሓድሽ ዓመት፣ ርሑስ በዓል። ኣብ ሽወደን እትርከብ ብስራት ምሩጽ ምስ ደቃ፣ ርሑስ ሓድሽ ዓመት። ኣብ ኣዲስ ኣበባ ንዝርከቡ ኣሕዋተይ ፊዮሪ ምሩጽ ምስ ደቃ፣ ቢንያም ምሩጽ፣ ርሑስ ሓድሽ ዓመት ክብል። ኣብ ባጽዕ ንዝርከቡ እንዳ ኣቦሓጎይ ጊደይ ገብረመድህን፣ ራሄል ጎይትኦም፣ ዳንኤል ጎይትኦም ምስ ደቁ፣ ርሑስ ሓድሽ ዓመት፣ ርሑስ በዓል ክብል እፈቱ። ኣብ ኡጋንዳ ንዘሎ ኣፈወርቂ ጎይትኦም ምስ ደቁ፣ ርሑስ ሓድሽ ዓመት ክብሎ እፈቱ። ንደቂ ሓትነይ ሜላት፣ ናርዶስ፣ ቲቲ፣ ሰሎሞን፣ ርሑስ ሓድሽ ዓመት፣ ምስ ኣቦአን ፍጹም፣ ርሑስ ሓድሽ ዓመት ክብል እፈቱ። ብሓፈሻዊ ንብምሉኡ ህዝቢ ኤርትራ ዓመተ ሰላም፣ ዓመተ ራህዋ፣ ዓመተ ብልጽግና ክኾነልና፣ ዓመተ ሰላም ምትእኽኻብን ክኾነልና ምነ። ንብምሉኡ ወዲ ባጽዕ ከዓ ርሑስ ሓድሽ ዓመት ክብል እፈቱ። መስትያት ቤትና። ሰላም መስትያት ቤትና፣ ከመይ ትኾኑ? ስመይ ሰመረ በሃል፣ ካብ ካናዳ ካልጋሪ እየ። በቲ ዝሃብኩምና መምርሒ መሰረት እዛ ቪድዮ ሰርሓ ኣለኹ። ርሑስ ሓድሽ ዓመት፣ በዓል ልደት ንኹሉ ህዝቢ ዓለምን ንህዝቢ ኤሪትራን ክኾነልና እንዳተመነኹ፣ ንስድራ ቤተይ ሰላም ክብል እደሊ፣ ርሑስ ኣውደ ዓመት ግበረልና ክብል እደሊ፣ ንማማ ንባባ ንኹሎም ኣሕዋተይ፣ ንኹሎም ቤተሰበይ ፈተውተይ፣ ንዓኹም ከዓ ርሑስ ሓድሽ ዓመት ክኾነልኩም እንዳተመነኹ፣ ንልወጠሉ፣ ንዓብየሉ፣ ንለምዓሉ ዓመት ክኾነልና ይምነ። ንስኹም ከዓ በዚ ትገብርዎ ዘለኹም ቀጽልዎ። ብጣዕሚ ጽቡቕ ጽፉፍ ስራሕ ኢኹም ትሰርሑ። ንኹላትና ርሑስ ሓድሽ ዓመት ይግበረልና ክብል እደሊ። Thank you። ሰላም መስትያት ቤትና፣ ብዓቢኡ ኸኣ ኣዳላዊ ዘካርያስ ክብረኣብ፣ ተንኪዩ ነዚ ዕድል እዚ ስለ ዝሃብካና። ስመይ ያዕቆብ ዘርአ ይበሃል። ኣብ ዓዲ እንግሊዝ ይቕመጥ። ኣብ ኤርትራ ንዝቕመጡ ወለደይ ኣቶ ዘርአ ገብረመድህን፣ ለተብርሃን ገብረመድህን፣ ሃይማኖት ፍስሃየ፣ ንኣሕዋተይ ገብረእግዚኣብሔር ዘርአ ምስ ስድርኡ፣ ሙሉእ ዘርአ ምስ ስድርኣ፣ ንግስቲ ዘርአ ምስ በዓል ቤታ ለኣከ ወልደገብርኤል፣ ከምኡውን ንኣዕሩኽተይ ንፋኒኤል እስቲፋኖስ፣ ንኤርምያስ ኣብርሃም፣ ንስምረተኣብ ተኽለኣብ፣ ከምኡውን ንዝተረፉ ብምልኦም፣ ንብምልኡ ህዝቢ ኤርትራን፣ ከምኡ ኸኣ ንዓኹም ንኣዳለውቲ መስትያት ቤትና፣ 2023 ዘይከምቲ ኣብ 2022 ዘሕለፍናዮ ኲናትን ወረ ኲናትን ዘይብሉ ናይ ሰላምን ብልጽግናን ዓመት ክኾነልና ዘለኒ ትምኒተይ ይገልጽ። ደጊመ ክብረት ይሃበለይ፣ ርሑስ ሓድሽ ዓመት ይግበረልና። ባይ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት መላኺ። ክጣበቕ ግና ንመሰለይ ፍትሒ።